سلام زخبركم تخاتلتنا يوتيوب شانلنا نلوم على زحزنا في ساعات السبورت حيزلكم ام مسمار قريب لكم نمكتالكم بخبر عدم بقدم حزر زيناتات سلطان ليفربول في الارني سلوت بزعبه مساع عدل ابراهيم كوناتي عبتا كلب حدش حبري تقريبا كوناتي اب مودات عامة سبورت 25 بنص زوور ናብ ريال مدريد كغعز مخان يግለጽ እኳ እንተነበረ ስሎት ግን እዚ ፈረንሳዊ ክጸንሕን ምስ ቀያሕቲ ሓድሽ ውዕል ክፈርምን ከም ዝደሊ ብንጹር ገሊጹ ኣሰልጣኒ ሊቨርፑል ነበር የርገን ክሎፕ ካብ አንፊልድ ምስ ወጸ ካብ ማንቸስተር ዩናይትድን ቸልሲን ዝቐረበሉ ሕቶ ከም ዝነጸጎ ወኪልን እሙን ኣማኻሪኡን ማርክ ኮሲከ ገሊጹ እዚ ጀርመናዊ ኣሰልጣኒ ካብ ቀያሕቲ ድሕር መውጽኡ ካብ ስራሕ ኩዕሶ እግር ዕረፍቲ ክወስድ ዝመረጸ ኮይኑ ድሮግን ሓላፊ ዓለም ለኻዊ ኩዕሶ እግር ሬድ ቡል ኮይኑ ናብ ስራሕ ተመሊሱ ኣሎ ብራይተን ናይ ኮልን ስንባደ ስዒድ ኤል ማላ ኣብ ምድላይ ከም ዝነጸገት መልሲ ምድላይ ኣብያ ኣላ ንኤውሮጳ ዝያዳ መሳጥ መንእሰይ ተውህቦ ንምፍላይ ወትሩ ዋና ዝኾነ ሲጋል ስነዝወድ 19 ዓመት ክንፋት ከዓይ ሓድሽ ወግዓዊ ዕድመ ቀሪባ ኣላ ዋላካ ቅድመ ሕዚ ጋንታ ቡንደስሊጋ ክትሸጥ ليت እኳ እንተሃለዋ ጋንታ ፋቢያን ሃዝርለር ግን ዋግኡ ካብ ምብጻሕ ወጻእ ቅድሚ ምውራዱ ፌርማ ናይ ዝመንእሰይ ንመውሓስ ካብ ዝኾነ እዋን ንላዕሊ ትደፍእ ኣላ ኦሌክሳንደር ዚንቼንኮ ኣብ ሜዱ ምስ ሆላንዳዊት ክለብ ኣያክስ ኣብ ዘካየዶ ፈላሚ ጸዋታ ከቢድ ማህረምቲ ስለ ዘጋጠሞን ዝተረፈ ዓመት ስፖርት ካብ ጸዋታ ወጻእ ኮይኑ ዚንቼንኮ ኣብ መጀመርታ ወርሒ ለካቲት ካብ ኣርሰናል ምምጽኡ ይፍለጥ قلتف تصواتاي بورشيا دورتموند كريم اديمي اب موداتا اب ويستفولن ستاديوم مصايب بزملكت زنبور سقطا سبيرو زور ግምታት እናወሰኸ ኣብ ዝኸደሉ ዝርብ ውዕላት ኣብ ዝግለጸሉ ዘሎ እዋን እዚ ጀርመናዊ እግራዊ ተጻዋታይ ነቲ ምስ 60 ሚልዮን ዩሮ ኣብ ሓጋይ ክወጽእ ከም ዝኽእል ዝተኣሳሰሩ ወረታት ከም ዘሎ ይንገር حزي دما ናብ ዝርዝር ዝሓዝናዮም ዜና ክንሰግር ቸልሲ ኣብ ወርሒ ጥሪ ጸጥ ዝበለ መስኮት ዝውውር ተጻወት እኳ እንተነበራ ካብ መቐናቐንታ ፕሪምየር ሊግ ቶተንሃም ግን ቁልፍ ኮኸብ ክተፈርም ምዃና ሓቲታ ስፐርስ ኣብ ማእኸል ካልእ ከቢድ ወፍሪ ትረክብ ኮይና ንኣሰልጣኒኣ ቶማስ ፍራንክ ቤጎር ትዶር ክስካብ መወዳእታ ዓመት ስፖርት 2025-26 ክትቕይሮ ከላ ትዶር ኣብ ዝሕዚ እዋን ካብ መውራድ ዞባ ብ5 ነጥቢ ጥራይ ንላዕሊ ምስ ቶተንሃም እዩ ዘሎ ኣብ ዝክራማት ንበርግቫል ክተሰጋገር እኳ እንተነበረ ቶተንሃም ግን ነዛ ኣከፋሊ ክትገድፎ ዝኾነ ተገዳስነት ከም ዘይብላ ዘኣትሌቲክ ሓቢሩ በርግቫል ዝሓለፈ ዓመት ብሉጽ ተጻዋቲ ቶተንሃም ተባሂሉ ዝተሸለመ ኮይኑ ኣብ ዝሕዚ እዋን ኣብ ትሕቲ ቶማስ ፍራንክ ተመሳሳሊ ጽልዋ ክሕድር ተቓሊሱ እዩ በርግቫል ኣብ 2025 ክሳብ 26 ኣብ ፕሪምየር ሊግ 10 ተጻዋትታት ጥራይ ተጻዊቱ ድሕሪ ሙሻም ትደርግን ኩነታት ክቀይር ይኽእል እዩ በርግቫል ኣብ 2024 ጥራይ ናብ ቶተንሃም ዝተሰጋገረ ኮይኑ ዝሓለፈ ዓመት ግን ክስካብ 2031 ዝጸንሕ ናይ ነዊሕ ግዜ ውዕል ፈሪሙ ኣብታ ክለብ ዝነበረ ግን ክስካብ ክንደይ የስተማቐሮ ከም ዝነበረ ተዛሪቡ ሮበርት ሌቫንዶስኪ ውዕሉ ኣብ ባርሴሎና ኣብ ምዝዛም ኣብ ዝቐርበሉ ዘሎ እዋን ኣብ ውሪ ህይወቱ ወሳኒ ዝኾነ ውሳነ ይገጥሞ ኣሎ እዚ ፖላንዳዊ ኣጥቃዓይ ካብ ኣትሌቲኮ ማድሪድ ኤሲ ሚላን ካልኦት ዕድላትን ከም ዝበጽሖ እኳ እንተገለጸ ኣብ ወርሒ መጋቢት ዝካየድ ፕረዚዳንታዊ ምርጫ እታ ክለብ ክስካብ ዝዛዘም ግን ውሳነ ከም ዘይብሉ ይግለጽ ሌቫንዶስኪ ኣብ ዝሕዚ ዘለዎ እዋን ኣብ ባርሴሎና ዘለዎ ውዕሊ 30 ሰነ ክውዳእ ኣብ ዝተዳለወ ዘሎ እዋን ካብ መላእ ዓለም ዝመጻ ክለባት ነዚ ኣጥቃዓይ ብነጻ ዝውውርን ከፈርማ ንነብሰን ቅዋም ይርከባ ብመሰረት ዘብዛብ ዲፖርቲቮ እዚ ወዲ 37 ዓመት ተጻዋታይ ካብ ካታሎናዊት ወጻኢ ናይ ጸዋታ ህይወቱ ንምቕጻል 5 ዕቱባት ዕድላት በጺሕዎ ኣሎ ካብቶም ኣዝዮም መሳጢ ዝኾኑ ተነሓንሕቲ ላሊጋ ኣትሌቲኮ ማድሪድ ይርከብዎም ዲያጎ ሲሞኔ ዝመርሓ ጋንታ ቅድሚ ሕዚ ምስ ዴቪድ ቪላ ሉዊስ ስዋሬዝ መንፊስ ደፓይዝን ዓወት ረኺባ ነይራ ኣብ ስፔን ምጽናሕ ኣብ ዝለዓለ ደረጃ ምውድዳን ዘለዎ ተስፋን ሌቫንዶስኪ ካብ ኣወዳድባ ብራውግራና
እንተ ተገዲዱ ክስሕቦ ይኽእል እዩ። እንተኾነ ኣትሌቲኮ ማድሪድ በይና ኣይኮነትን ዘለዋ ኢጣልያዊት ክለብ ኤሲ ሚላን እውን ተገዳስነት ከም ዘለዋ ተገሊጹ። ካብ ዝርሒቑ ዝርከብ ቱርካዊት ከቢድ ክለብ ፌነርባቸ ነቲ ኩነታት ብቐረባ ትከታተሎ ከም ዘላ ይግለጽ። ስዑዲ ፕሮ ሊግ ድማ ነዚ ኣጥቃዒ ብዓቢ መዓልቲ ደሞዝ ናይ ምምጻእ መዓልቱ ንምርኣይ ኣታዊ ዘለዎ ኣማራጺ ኮይኑ ይቕጽል ኣሎ። ቅድሚ ናብ ዝቐጽል ዜና ምሕላፍና ሜክ ሹር ላይክ፣ ሼር፣ ሰብስክራይብ ምግባርኩም ከይትርስዑ። ቶማስ ቱቸል ምስ እንግሊዝ ሓድሽ ውዕል ፈሪሙ። ክስካብ መወዳእታ ናይቲ ኣብ 2028 ክብሪ ቻምፒዮን ኤውሮጳ ዝገበሮ ጻዕሪ ሓላፊ 3 ኣናብስ ኮይኑ ክጸንሕ እዩ። እዚ ሓድሽ ስምምዕ ቅድሚ ዕጫ 2026-27 ኤውሮፓ ኔሽንስ ሊግ ተረጋጊጹ ኣሎ። እዚ ጀርመናዊ ታክቲሻን ካብ መላእ ኤውሮጳ ዝመጸ መሪሕ ጋንታታት ክለብ ኣብ ኣገልግሎቱ ዝረኣዮ ተገዳስነት ሸለል ኢሉ ኣሎ። ኣሰልጣኒ ቸልሲ፣ ባየር ሙኒክ፣ ፓሪስ ሰን ጀርመን ነበር ቱቸል ኣብ ወርሒ ጥሪ 2025 ንእንግሊዝ ሒዝዋ። ቅድሚኡ ሒደት ኣዋርሕ ንመሪሕነት ክሕዝ ተስማሚዑ ነይሩ። እቲ ናይ መጀመርታ ውዕሉ ብተዘማደ ሓጺር ኮይኑ ዑደት ዋንጫ ዓለም ክዛዘም ዝኽእል እዩ። እዚ ወዲ 52 ዓመት ተጻዋታይ ማንቸስተር ዩናይትድ ንሩበን ኣሞሪም ቀዋሚ ተተካኢ ክትሸይም ኣብ እተዳለወትሉ ዘሎ እዋን ካፕተን ኣብ ግምት ከም ዘእተወን ዝንገረለን እዩ። ንሕዚ ማይክል ካሪክ ግዝያዊ ሓላፊ ቀያሕቲ ጣውንቲ ኮይኑ ኣሎ። ማርሴይ ድሕሪ መኻድ ኣሰልጣን ሮበርት ደዘርቢ ንሽመት ሓቢብ በየ ተዓጽዋ ኣላ። እዚ ኢጣልያዊ ብናይ ሓባር ስምምዕ ካብታ ክለብ ወፂኡ ሕዚ ድማ እታ ፈረንሳዊት ክለብ መተካእታ ክትረክብ ትፈትሕ ኣላ። ኣብዚ ሕዚ እዋን ሬይንስ ዘመሓድር ዘሎ በየ ምግዕዓዝ ተጀሚሩ ኣሎ። ሜሰን ግሪንውድ ሓደ ካብ መምህራኑ ክስእን ከሎ እታ ክለብ ግን መተካእታ ክትዓጽዎ ትመስል። ብመሰረት ለፐርዚየን በየ ኣብ መንጎ 2003-2007 ምስ ማርሴይ ዝተጻወተ ኮይኑ ኣብዚ ሕዚ እዋን ሬይንስ ኣብ ምምራሕ ይርከብ። ዝሓለፈ ሰሙን ጋንትኡ ብጋንታ ደዘርቢ 3-0 ተሳዒሩ ኣብ ቀረባ እዋን ግን ናብ ቬሎድሮም ክምለስ ይኽእል እዩ። ማርሴይ ብዙሕ ኣማራጺታት ከም ዘለዋ ኣይንገርን። እዚ ማለት ቆጸራ ብተዛማዲ ብቕልጡፍ ክፍታሕ ይኽእል እዩ። ደዘርቢ ካብ ስርሑ ምስ ተኣለየ ዝተነበበ መግለጺ ኦሎምፒክ ማርሴይ ኣሰልጣኒ ቀዳሚይቲ ጋንታ ሮበርት ደዘርቢ ብናይ ሓባር ስምምዕ ምትሕብባሮም ከም ዝተዛዘመ ኣፍሊጦም። ኣብ መንጎ ኩሎም መዳርግቲ ኣካላት ኣመራርሓ እታ ክለብ ወናኒ ፕረዚደንት ዳይሬክተር ኩዕሶ እግርን ኣሰልጣንን ድሕሪ ዝተገበረ ዘተ ኣብ መሪሕነት ቀዳሚይቲ ጋንታ ለውጢ ክግበር ተወሲኑ። እዚ ንረብሓ እታ ክለብ ብጥንቃቐ ድሕሪ ምሕሳብ ዝተወሰደ ከቢድ ናይ ሓባር ውሳነ እዩ ነይሩ። ኣብ መወዳእታ ናይዚ ዓመት ስፖርት ንዝመጽእ ስፖርታዊ ብድሆታት ምላሽ ንምሃብ ዝተወሰደ ኦሎምፒካዊ ማርሴይ ንሮበርት ደዘርቢ እንተወፋይነቱ ሙያዊ ብቕዓቱን ዕቱብነቱን ከመስግኖ ይፈቱ። እዚ ድማ ብፍላይ ኣብ 2024-25 ዓመተ ስፖርት እታ ጋንታ ካልኣይ ደረጃ ክትሕዝ ከላ ዝተረኣየት እያ። እታ ክለብ ንዓመተ ስፖርት ኩሉ ጽቡቕ ትምነየሉ ዝተረፈ ናይ ሞዮ ግዚኡ። ኣብ ኣልናስር ኣብ ዝገብሮ ዘሎ ናይ ኣድማ ስጉምቲ ምስ ሊዮነል ሜሲ ኣብ MLS ዘይእመን ምትእስሳር ብምግባሩ ይድገፍ ኣሎ። CR7 ኣብ ማእኸላይ ምብራቕ ወጥሪ እናወሰኸ ኣብ ዝኸደሉ ዘሎ እዋን ካብቲ ዝግመት ዘሎ ሳውዲ ፕሮ ሊግ ንምርሓቕ ዘደንቕ ስጉምቲ ትርኢ ኣላ። ዴቪድ ቤካም ንኢንተር ማያሚ ማዕጾታት ኣብ ዝኸፍተሉ ዘሎ እዋን እዚ ፖርቹጋላዊ ስፖርት ስታር ኣብ ካልእ ጎት ኣብ MLS ክጽንበር ወሲኑ ክኸእል እዩ። ኣብ መላእ ዓለም ዝርከቡ ደገፍቲ ሮናልዶን ሜሲን ኣብ መንጎም 13 ሽልማት ባላንዲዮር ዘለዎም ክልቲኦም ናብ ጥሮታ ቅድሚ ምኻዶም ንሓንቲ ጋንታ ክጻወቱ ክርእዩ ምፈተው። ቅድሚ ሕዚ ኣብ ኣህጉራዊ ፀዋታታት ኣብ ተጻረርቲ ወገናት ኣብ ዝጻወትሉ እዋን ኣብቲ ንባርሰሎና ሪያል ማድሪድን ዝፈላለይ ብርቱዕ ኣፈላላይ ኤል ክላሲኮ ተራኺቦም እዮም። ክልቲኦም ናይ ምዝሓል ምልክት የርእዩ ኣለዉ። ሜሲ ድሕሪ ሽልማት MVP ብምዃን ኣብ ኣሜሪካ ታሪኽ ሰሪሑ ዝሓለፈ ዓመት ንደቡብ ፍሎሪዳ ታሪኻዊ ዓወት ዋንጫ MLS ንምምዝጋብ ሓጊዙ ክስካብ 2028 ውዕሉ ኣናዊሑ ኣሎ።
حز ود 41 ዝኾነ رونالدو ኣብ ሳውዲ ፕሮ ሊግ ክሳብ 2027 ክቕጽል ዝግብኦ ኣታዊ ዘለዎ ውዕሊ ይሰርሕ ኣሎ። እቶም ውዕላት ኣብ ዝክራማት ክስቦር ይኽእሉ እዮም። ኣብ ዝቕጽሉ መስኮት ዝውውር ክጅመር ዝኽእል ናይ ምፍታሕ አንቀጽ ከም ዘሎ ይግለጽ። ንሎም ዕለት ዝሓዝናዮም ፍጻመታት ስፖርት እዚኦም ይመስሉ። ኣብ ቀጻሊ ብኻልእ ዜና እስካዕ ንራኸብ። ሰላም።